ሰላም ሰላም፣ እንታይ ኢና ንሰምዕ ዘለና? እዛ ቆልዓ እዚኣ እያ እነተ፣ እዚኣ እዛ ጓልኩም እያ። እዚኣ ከይትመስሎም እዚኣ ጎቢዛ እያ እነተ። ሚጢ እየ መዓለይ። እስኪ ከመይ ረኺብክያ ጸኒሕትኪ ግዳ ንስኺ? እሺ። ኣብ ጀርመን ሓደ ኣቦ ኤርትራዊ ንጓል 12 ዓመት ጓሉ ኣጥኒስዋ እዩ። ኣብ ቅድሚ ሓስታ ብኻራ ገይሩ ጎረርኣ ሃሪምዋ፣ ቀቲልዋ፣ ደም ኣብ ሩባ ጉሒፍዋ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ሰናይ ምክትታል። መጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ ብምግባር ነዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ተተመቺኩም ላይክ ብምግባር ሰብስክራይብ ነዚ ቻናል ብምግባር ላብ ቪድዮና ንቐጽል። ዓድና ግደፎም ሓይሊ ዓቕሞም ሕሚታ፣ ምጾታት ይበሉ ጓል ንወዲ ሓቲታ፣ ይትረፋ ቆራጹት ወዮ ምድሪ ከይጸብሐ፣ ሃላየ ተበላ ረቢሐ እምበር ረቢሐ። ኣሓና ግደፈን ጸድፊ መሮር እኺዳ፣ ስኢነን ረዳኢ ኣበዛ በይስከዳ፣ ኣህዲእካ መንፈሰይ ኣቢልካኒ ሰለምለም፣ ቀዲመ ከይፈልጣ ኣበይ ነይራ እዛ ዓለም። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ሓንቲ ቃል ደኣ ትኸዋ ነይራ። ኣብቲ ጸልማት ተኣሲሮም ድለው ኣትየ ምስ ረኣኽዎም፣ ሽዑ እየ ክፈልጥ ጀሚረ። ንዓይ ትምህርቲ እዩ፣ እቲ ምእሳሮም ንዓይ ብጣዕሚ ዓቢ ትምህርቲ እዩ። ንኽፈልጥ ገይሩኒ። እቲ ቤት ማእሰርትስ ሃገረይ ኣበየናይ ኩነታት ከም ዘላ ንኽፈልጥ ገይሩኒ። ዓይነይ ተዓሚቱ ዝነበረ ዓይነይ ነቒሑ እዩ። ነቶም ኣብኡ ተኣሲሮም ዘለዉ ሓንቲ ቃል ይኣትየሎም። በቃ ወፅየስ ድምፂ ክኾነኩም ኢለ። ፍሉይ ሰብ ኣይኮንኩ፣ ካብ ልበይ ከዓ ንዖም ከዓ ድምፂ ክኾነሎም ከዓ ወሲነ። ሓንቲ ዝበልክዋ፣ ምስዚ ኩሉ ኣብቲ ዝሓለፈ ጉዕዞይ፣ ምስዚ ኩሉ መንእሰይ ኣቦታት ኣዴታት ዝተቃየምክዎ፣ ብዝገብሮ ነበርኩ ደቆጥዐኩም፣ ብልበይ ይቕሬታ እብለኩም። እቶም ተቆጣዕኹም። ከመይ ኣቲኻ ገዛ? ከመይ ገዛ ኣቲኻ? ሰላም ዋይ፣ ሓሪፍ ወዲኒ። የላ፣ የላ፣ እንታይ ደኣ ኮንኪ? ዲኖ፣ እንታይ ሃም ዝገረደ ክነግረኪ? ክልቴና ሓሪፍ ኢና ኣብ ማሽና። ካስ ለይቲ እዩ። ካስ ከፋኒ እንተለስ ኣፋኒኒ ገዛ ከይደ። ኣነ ታክሲ መፅያ ወሲዳትኒ ማለት እዩ። ካስ ኦልሬዲ ደቂሱ ኢለ እየ ክሓስብ ኣነ። ምሽት። ኣብ ኩርሲ ምሽ ደቂሰ? እዋ፣ እሱ ከይሞለኹ ደቂሱ እዩ ነይሩ። ኣነ ኣብዚ ገዛ እናሃለኹስ ሚሊ ደኺሞስ ደቂሱ እዩ ነይሩ። ካብ ታክሲ ምስ መፀት ድራር ተደሪርና ገለስ። ካብስ ኣነ፣ መፅያ እኒኣ ታክሲ ገለ ሚሊ ተለዓል ገለ ኢልና በሊዕና ብሓደ። ኣነ ኣፋኒን ለይቲ እዩ፣ ሰዓት 3 ሰዓት 4 ከባቢ። ካብኡ ታክሲ ሒዘስ ከይደ ገዛ። ካብስ ክድቅስ ተመቻቸ ገለ እኮ እየ በቃ ሚልስ ደቂሱ እዩ። ካብስ ድውል ኣቢሉ ሄሎ ይብሎ ሚሊ። ካብስ ከመይ ክሓወይ ገዛ ኣቲኻ ዶ? ኣነስ እግዚኣብሔር ምሸት እዩ፣ ሕሰብ ደቂሱ እዩ ነይሩ ደኺሞ። ካብስ በስመ ኣብ እየ ኢለ። እዋ፣ ገለ ኢለዮ። ግን በቃ ይመቸኻ እሺ። ናይ ብሓቂ ክምችወኒ እምበር ግዲ ንዓኻ ሒዘ ደኣ ብብራዘር እየ። ማርያምን ብኣካል ኣብዚ ላይቭ ትፈልጥዎ ሰብስ ሚሊ ካሊእ ሰብ እዩ። ማርያምን ብኣካል ኸ ሞር በቃ መስሓቂ ተጫዋቲ። ብራዘር። ክልቴና ለመሳስለና ነገር እንታይ ድዩ ሚሊ? እታ ዝፈልጣ። እዋ። ኣንታ ቆልዓ ግደፍ እባ ምስ ሰብ ተሓወስ። እንታይ ኮንካ ኣኸ ናይ ዳንኤል ዓርክኻ ቀብሪ ደይከድካ? ኣይከይድን። መዓስ ዓዲምኒ? እዋ። ሞይቱ እንድዩ። ኣበይ ኮይኑ ክዕድመካ? ስቕ እንደ በል ኣባሓጎይ፣ እዚ ንመን እዩ ወዲ ሹቕ ክኾነሉ? እሺ፣ ንሱ ሞይቱ ኣይጠዓሞን ዶ ንበል? እንተ ኮይኑ ቆልዓ ደይልእኽ። ኣንቲ ብርኽቲ፣ ኣንቲ መኽበሪት ተኻረይታ፣ ከመይ ኢልኪ ሓዲርኪ? ደሓን ዶ ሓዲርኪ? ጽቡቕ፣ ጽቡቕ ሓዲረ። ሎማዓንቲ ብሓንሳብ ክንቆርስ ኢና ሓራይ? ዳኒ ኣሎ ድዩ? ወይለከ፣ ዝክር ደለኪ እዩ። ዋ፣ እሂ፣ ብዘይ ዝክር ከ ብሓንሳብ ክንቆርስ ኣይንኽእልን ዲና? ካልሲ ንኽእል እባ፣ ግናሲ ይፍለጥን እየ ኢለ እንዳ ኣለ ዲኺ? ከመይ ሓዲርኪ ሰላም? ቶሚ ሽኮር፣ ከመይ ሓዲርካ? በቃ እሞ፣ ኣነ ቁርሲ ክቐራርብ፣ ማማ ኣበባ ኸኣ እንዳ ንጽውዖ። ዳንኤል ደኣ ወጺኡ እንድዩ፣ ሰላም ጓለይ ዘየሎ? እንታይ? ደሓን፣ ኣነ ንስኽን እሞ ንቕረስ፣ ጥዕምቲ ቡን ባዕለይ ከፍልሓልኪ እየ እዛ ጓለይ። ዋ፣ ዳንኤል ወጺኡ ዲኽን ኢልክን? እወ ወጺኡ። ወይ እዛ ሰበይቲ መቕሰን። ዋ፣ እንታይ? ማማ ይረኣኸ እንዲ ክደቂስ እዩ እኮ ዘሎ። ዋ፣ ኣታ ቆልዓ? ኣንተ እንታይ ድዩ ምልከቱ እዚ ቆልዓ? የለን እኮ ኢለካ እየ፣ ክወጽእ ከሎ ርእየ እንዴ። ወይለከ። ዋ። ማማ ይረኣኸ እንዲኺ፣ ተጠቕሊሉ እኮ እዩ ደቂሱ ዘሎ። ዋ፣ ኣንታ ኮበርታ እዩ። ዓንጃል፣ ዓንጃል ዋ ዓንጃል። ኮበርታን ሰብን ስም ምፍላይ ስኢንካዮ? ቶሚ፣ ኪድ እሞ ጽቡቅ ጌርካ ረኣዮ። ኣሎ እንድየ ዝብለክን ዘለኹ። ኣንታ ጥዑያ ግን እዛ ኣንስቲ። ዎ፣ የለን እኮ ኢለካ እየ። ስዲ፣ ስዲ፣ ስዲ የለን ጓለይ። ኣይክወጽእ ከሎ ርእየዮ እንድየ። ጽቡቅ ገይረ ይረኣዮ። ዳኒ። እንታ? እንታ? ኣታ? ቋዕ ከብለካ ከምዚ ገይረ። እንታ ለኹሳስ? እንታይ ዲኻ ኣለካ ኣሎ ዘብል? እንታይ ዲኻ ኣለካ ኣሎ ዘብል? ስቕ በል፣ ስቕ በል፣ ስቕ በል፣ ቋዕ ከይብለካ። ለኹሳስ ወለኹሳስ፣ ከምታ ባዕልኻ ኣሎ ድበልክያ፣ ኬድካ የለን ትብል። ዳሕራይ፣ ኣንታ ስቕ እንዶ በል፣ ኣዴኻ ከም ደይተላለየካ ክገብረካ እየ። እዚ መኻን ንቂሳ ክሓድጋ እየ። መን ኣዴኻ ከብድኻ ጠይቐካ ኣሎ ኢልካያ? መን ዲኻ፣ መን ዲኻ ኣሎ ጠይቕ? ስምዓኒ፣ የለን ትብላ። የለን፣ የለን። እሞ እንታይ ኮንካ ትበኪ ኣለኻ? መን በኺ ስኽ ኣይበኸኹን። ንዓ በል ቁረስ። እምቢ ቆርስኒ። ኦ፣ ሰለም ጓለይ፣ ኣነ ንስኽን ንቑረስ እዛ ጓለይ። ኮፍ ኢልና ቡና እንዳገበርና ንቑረስ ኣነ ንስኽን። ኣይቆርስኒ። ዶ። ሰብስክራይብ ግበሩ፣ ላይክ ግበሩ ኢኹም ክብል ይደሊ። ምእንታን ኩሉ ክባጻሕ እዚ ቪድዮ ማለት እዩ። ንቐጽል ቤተሰብ። እዛ ቆልዓ እዚኣ እያ እነተ፣ እዚኣ እዛ ጓልኩም እያ። እዚኣ ከይትመስሎም እዚኣ ጎቢዛ እያ እነተ። ሚጥየ መዓለይ። እስኪ ከመይ ኢኺ ረኺብክያ ጸኒሐትኪ ገለ ንስኻ ጫወተኒ። እሺ፣ ያው ኣነ ዝረኸብኩሉ ማለት እዩ፣ ዕለት 1 ልደታ ማርያም ማለት እዩ፣ ቤተ ክርስቲያን ከይደ፣ ደሓር ክሳለ ተባሪኹሲ፣ ድሕሪ ቅዳሴ ማለት ተባሪኹስ፣ ኣብዛ ናይ ቅዱስ ሚካኤል እስከ ኣስተኻኽለ። እዚኣ ህፃን እዚኣ ዝረኸብኩላ ማለት እዩ፣ ልደታ ማርያም እያ ነይራ፣ ዕለት 1 ማለት ባሕቲ ነሓሰ። እሺ። ባሕቲ ነሓሰ ካብኡ ተቐዲሱ ድሕሪ ባርኾት ማለት እዩ። ደሓር እዞም ተምሃሮ ብታሕታይ ገጽ ተኣኪቦም ይርእዩ እንዳተቐልቀሉ፣ እንታይ እዩ ተመን ድዮም ዝርእዩ ዘለዉ ኢለ ኣነ ኸዓ ጸበል ነይራ ኣብዚ ሃይላንዲ፣ እዛ ጸበል እንታይ እዩ፣ እንታይ እዩ ይብሉስ፣ እዋይ፣ ሰብ እኒኦ ዝወደቐ ኢሎምስ ዓብዪ ሰብ መሲሉኒ፣ እዛ ጸበል ሃይላንድ ናይ ባርኾት፣ ናይ ድሕሪ ቅዳሴ፣ ናይቲ ቅዳሴ ሒዘያ ከይደ ክግጽብዎ ኢለ፣ ክድሕን ኢለ። ደሓር ተኸድኩስ፣ እዛ ዘንቢል እያ ትረአ እምበር ሰብ የለን። ኣበይ ደኣ ኣሎ ሰብ፣ ሰብ እኒኦ ትብሉ? ህፃን እኮ እኒኣ ኣብኡ ይብሉ። ኣበይ ኣላ ኢለ ግንጽል ተበልኳ፣ እዛ ቆቢዕ እዚኣ እያ ከምዚኣ ትሽፍና ነይራ ንቕድሚት። ግልጽ ተበልኩ ህፃን። እውይ፣ እውይ ኢለ ደንጊጸ። ካብኡስ፣ ካብኡ ሰብ እውን ካሊእ ተኣኪቡ እኒኤ። ካብኡ፣ ኣንታ ከጥዋ ዶ፣ ከጥዋ ዶ፣ ምንም በቃ እንትፋስ ገለ ይረኣይን፣ ጸጥ እያ ኢላ። ህፃን እያ ግን ንእሽተን ብጣዕሚ ማለት እዩ። ካብኡ፣ ሽዑስ ናይ ሓሙሽተ መዓልቲ፣ ናይ ሸውዓተ መዓልቲ እያ ትኸውን በቲ ሽዑ ዝረኣናያ። ካብኡ ደሓር ጥው ዶ ከጥዋ ይብል መጥወዊ ስለ ዝኾንኩ፣ ኣተ ጥውያ፣ ጥውያ ትጸድቂ እንደ ደኣ፣ ደሓር እቲ ህይወታ እውን ከመይ ከም ዘላ ንኽንርኢ ማለት እዩ። ደሓር ዝጥው ክስሕቦ ኣይከኣለትን። ደሓር ጸቒጠ፣ ጸቒጠ፣ ዝኣፋ የልስልሶ እሞ፣ እንዳደፋእኹ፣ እንዳደፋእኹ፣ ናብዚ ውሽጢ ኣፋ የእትዎ ዝጥወ። ደሓር ጽንሕ፣ ጽንሕ ኢላ፣ ዝጸባ ጡብ ኣትይዋ መስለኒ፣ እዛ መልሓሳ ምልቕማጥ ጀሚራ። ደሓር፣ ድሕሪ ንሱ ኸኣ፣ እዛ ጡብ ተእትኹላ ንኣፋ፣ ስሒባቶ ማለት፣ ውይ፣ ተመስገን፣ እኒኤቶ ብህይወታ ኢለ። ደሓር እንታይ ደኣ ኢና ክንገብር ሕጂ ይብል እሞ፣ እዞም ናይ ቅዱስ ሚካኤል ዘለዉ ሓላፊ፣ ኣባ ማቴዎስ ድዮም መን እዮም ዝበሃሉ? ዝሮ ዝሮ ሽሞም ይቅርታ፣ ኣባ ማቴዎስ። ደሓር ንሶም እውን፣ "ሕዝክያ ንዕበል፣ ሕዝክያ ንዕበል" ይብሉ ናብዚ ደጀ ሰላም። ደሓር ከመይ ኢለ ክኣቱ ኣይኣትን ናብዚ ኩሉ ህዝቢ ይብሎም። "ንዒ ሽግር የብሉን፣ ንዒ፣ ንዒ" ኢሎም ናብኡ ንኣቱ። እዚ ህዝቢ ዝተርኢና፣ ዝተርኢና ናበይ ይሪኣ። ዋይ፣ እሞ እንታይ ደኣ ትግበር እዛ ህፃን ይብሉ እሞ፣ ዋይ፣ እንድዒ፣ ከመይ እዩ ዝግበር፣ ከታይ እዩ ዝግበር፣ ዋላ ክወስዳ እንዳ ኣነ ይብል እሞ፣ ኣይ፣ ከምኡ ኣይኮነን፣ ዝሮ ዝሮ ናብ ሕጊ እዩ ሒዝካያ ዝኽየድ። ከምኡ ድዩ፣ እንታይ ፈሊጠ እየ ኣነ ኢልና ናብዚ ሕጊ ንኸይድ፣ ምስዞም መሰኻኽር ደሓር ከይድና፣ ኣብዚ ሕጊ ከመይ ረኸብኩማ፣ መን ነይሩ፣ ከመይ፣ ከመይ ይብሉ፣ ከምዚኣ፣ ከምዚኣ፣ ኣብዚኣ፣ ከምዚኣ ረኺብናያ ኢልና እዛ ዘንቢል ነርእዮም። በሉ ናብ ሕክምና ጻሒፎም ሒዞም ንሽመይ ማለት እዩ። እዞም መሰኻኽር እውን በሉ ናብ ሕክምና እዩ ዝውሰድ ኢሉ ፖሊስ ሒዙና ከይድና ሕክምና። ኣብዚ ሕክምና ኣምሺና እስካብ 4 ሰዓት፣ ክሳብ 3ን ፈረቓን ማለት እዩ። እስካብ እቲ ደም ግን ኣብይዎም፣ በቃ ምውጻእ ኣብይዎም፣ ደም ሒድዋ ይመስለኒ። ደሓር ምግቢ ተኺሎምላ ሽዑ። ምኽንያቱ እቲ ደም፣ ደሓን እያ ንእሽተን ኢሎም ናብዛ እንትን ነገር ኣላ ናብኣ ትረአ ናይ ጥዕና። ደሓር ኣይኣብዩኒ እሞስ ምግቢ ትተሓገዝ ጽባሕ ክንሪኣ ኢሎም ተተኺልዋ ሓዲሩ። በሊ ለይቲ ንግሆ ንዒ ማሕበራዊ ጉዳይና ፖሊስ ክመጹ እዮም ንግሆ ለይቲ ንግሆ ንዒ ይብሉኒ። ካብኡ ከይደ ዝመጸ ሰብ የለን። እንታይ ደኣ ክገብር፣ እንታይ ደኣ ዘይመጹ? ኣይኪዲ ማሕበራዊ ጉዳይ እምበር ኣነ ክወስዳ እየ እዛ ቆልዓስ እንታይ ገይራትኒ? እግዚኣብሔር እንዲሁኒ እመቤታችን ውላድ ድማ እግዚኣብሔር ናይ እግዚኣብሔር ጸጋ ስለ ዝኾነ ክወስዳ እየ ኣነ ይብሎም። ኣይ ዝሮ ዝሮ ማሕበራዊ ጉዳይ ከይድኪ እምበር ኣይኾንን ይብሉኒ። ደሓር እሺ በሉ ኢለ ማሕበራዊ ጉዳይ ከይደ፣ ማሕበራዊ ጉዳይ ከዓ ኣኼባ እየ እሞ ሰኒ ምፅኒ ይብለኒ። ደሓር ሰኒ እውን ኣይረኸብኩን። ሰሉስ ይኸድ፣ ሰሉስ ከዓ ብቀበሌ ወዳዲእኺ ምፅእ ይብለኒ። እንታይ ኢኺ ከመይ ኢኺ ይብለኒ። ኣነ ከምዚ ከምዚ እየ እሞ ሽግር የብሉን፣ እግዚኣብሔር እንዲ ኩሉ ነገር ዝገብር። ኣነሲ እግዚኣብሔር የጋጥም እንተ እመቤታችን እቶም ደቀይ ማለት እዩ። በቃ ከምዚ ኦፕሬሽን ኮይና ኣውፂኦም ዝህቡኒ እቶም ደቀይ ከምኣ ኮይና ተሰሚዓትኒ። እዚኣስ ጓለይ እያ፣ በቃ ምሳይ እየ ዘዕብያ ይብሎ። ንስኺ ፅግምትሲ ኣይኾንን፣ ችግር የብሉን፣ እግዚኣብሔር ኣሎ፣ ችግር የብሉን ኢልና ብቀበሌ ተመላሊስና ማለት እዩ። ብቀበሌ ወዲእና ብዕለት 9 ከዓ ፈቒዶምለይ ማለት እዩ። ብዕለት 9 ሒዘያ ናብ ገዛ መፅየ ማለት እዩ። ያው እስካ ሕዚ ኣብዚ ኣላ፣ እግዚኣብሔር ይመስገን፣ ደሓን እኒኤቶ፣ ፅቡቅ እያ ዘላ፣ እግዚኣብሔር ይመስገን። ኣብ ጀርመን ሓደ ኣቦ ኤርትራዊ ንጓል 12 ዓመት ጓሉ ኣጥኒስዋ እዩ። ኣብ ቅድሚ ሓሳ ብኻራ ገይሩ ጎረርኣ ሃሪምዋ፣ ቀቲልዋ፣ ደም ኣብ ሩባ ጉሒፍዋ። ስድራኹም መውስቦ ኣይትኽልእዎም። እንዳ ክስቶ እንድዮም ደም ኣለዎም ከይትበሃሉ ተጠንቀቑ። ኣዴኺ ናትኪ መርዓ እያ ትደሊ ዘላ። ናትኪ ኣበባ እያ ትጽበ ዘላ ዕልል ክትብል። ሽዑ እዚ ቪድዮ ክዝርግሖ እየ ወይ ከዓ ክንዲ ዝሰሊ ስደደለይ ይብሎም። ኣእምሮና በቲ ብናፍቖት ብስድራ፣ በቲ ኣብ ገዛ እቲ ናይ ሓዳር ግጭት ሆ ክንብል ደቅና እንታይ ይኾኑ ኣለዉ፣ እንታይ ይሓልፉ ኣለዉ ኣይንሪኦምን። ራብዐይቲ ከዓ ኣብ ኖርወይ ዝመተት ሓፍትና ከዓኒ ብወዳ እያ ተቐቲላ። ኣደ ዋልድ ዝኾንኩም ብፍላይ ክትድቅሳ ኣብይክን፣ I'm sorry። ኣወዳት እውን ንዕመፁ እዮም። ብህይወት ዋጋ ዕዳጋ የለን። እንታይ ኮይነ ኢለ ኣነ ህይወተይ ደጥፈሉ? ጽባሕ ንጎ ኣነ ኣብ መቓብር ኮይነ ንሱ ኣብ ልዕለይ ክስዕስዕ እዩ። ሓዳሩ ክገብር እዩ፣ ክወልድ እዩ። ንመዘከርታ ከማኒ ሽምኪ ንጓሉ ኣይጽውዓን እዩ። ኣብ ኣፍሪቃ ዘለዋ ደቂ ኣንስትዮ ተጠንቀቑለን። ሎሚ ሰብኣይኪ ኣይቀተለክን፣ ሎሚ ካብ ሰብኣይኪ ኣምሊጥኪ፣ ሎሚ ውላድኪ ኣብ እንዳ ሕጊ ኣይወሰደክን ቆልዓ ስለ ዘሎ፣ ጽባሕ ንጎ ግን ውላድኪ ቀታሊኺ ከይከውን፣ ውላድካ ቀታሊኻ ከይከውን ተጠንቀቕ። ኦኬ ቤተሰብ፣ እስቲ ሓሳብኩም ኣብ ኮሜንት ኣፍልጡኒ ኢኹም ብዛዕባ እዚ። ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ